ሰላም ተኸታተልቲ ናይ ማኪ ሚድያ ከመይ ኣለኹም? ኣነ ድሓንየ እግዚአብሔር ይመስገን። ንስኻትኩም እውን ኣብዘት ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎማዓንቲ ሕፅር ዝበለትን መሳጢትን መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳይ ጽንሑ ሰናይ ምክትታል። ሓደ ሃፍታም በዓል ጸጋ ኣብቲ ዝነብረሉ ከተማ ዓብዪ ፋብሪካ ካብ ከተማ ውፅእ ኢሉ ኸዓ ዓብዪ ሕርሻን መፍረ እንስሳትን ነበሮ። እዚ ሃፍታም ሰብኣይ ነቶም ሰራሕተኛታቱ ካብ ዝተሓተ ደረጃ ናብ ዝለዓለ ደረጃ ዘደይበሉ ናቱ መመዘኒ መንገዲ ኣለዎ። ሓደ ሓድሽ ሰራሕተኛ ኣብቲ ትካል ክቁፀር እንተደልዩ ኣበየናይ ምድብ ኣልማዓ ከም ዝኸውን ናብቲ ጽቡቕ ኣታውን ብቑዕ ዕብየትን ናብ ዘለዎ ቦታ ከምጽኦም እንተደልዩ ፈለማ ናብቲ ሕርሻ ዘለዎ ቦታ ወሲዱ እዩ ዝቆጽሮ። ንሓደ ስራሕ ዝቁፀር ዝደለየ ሰብ ናብቲ ኸብቲ ዘለዎ ቦታ ወሲዱ ነቲ መካበብያ ሓፂን ቀለም ክለኽዮ ስራሕ ሃቦ። እቲ ስራሕ ሳለስተ ክወስደሉ ከም ዝኽእል ነገሮ። እቲ ሰራሕተኛ ግን ኣብ ውሽጢ ሓደ መዓልቲ ነቲ ስራሕ ዛዘሞ። እቲ ሃፍታም ሰብኣይ ንስርሑ ብምድናቕ ንጽባሒታ ካልእ ስራሕ ኣዳለወሉ። ካልኣይ ግዜ ዝሃቦ ስራሕ ኣብቲ ኻንሸሎ ተኣኪቡ ዝነበረ ኩምራ ዕንጨይቲ ምፍላጥ እዩ ዝነበረ። እቲ ዕንጨይትታት ብዙሕ ስለ ዝኾነ ድማ 4 መዓልቲ ክወስደሉ ከም ዝኽእል ነጊርዎ ኸደ። እቲ ሰራሕተኛ እቲ ሰብኣይ ክሳብ ዝድንፅኦ ኣብ 2 መዓልቲ ነቲ ዕንጨይትታት ፈሊጹ ወድኦ። ሕጂ እውን እቲ ሰብኣይ ናብቲ ሳልሳይ ዘዳለወሉ ፈተና ወሰዶ። እቲ ስራሕ እቲ በዓል ጸጋ ሰብኣይ ኣብቲ ሕርሽኡ ዘፍርዮ ድንሽ ኣብ 3 ቦታ ፈልዩ ምቕማጥ ነበረ። ቀዳማይ ደረጃ ንዘርኢ ዝኸውን፣ ካልኣይ ደረጃ ነተን ከብቲ መግቢ ዝኸውን፣ ሳልሳይ ደረጃ ኸዓ ናብ ዕዳጋ ዝቐርብ ጌርካ ምፍልላይ እዩ ዝነበረ። እዚ ስራሕ ቀሊልን እቲ ድንሽ ዝመልአ ክሻ ውሑድ ከም ዝኾነን ኣብ ውሽጢ ፍርቂ መዓልቲ ክውድኦ ከም ዝኽእል ነጊርዎ ኸደ። ናይ ምሸት ኣቢሉ እቲ ሰብኣይ ናብቲ ስራሕ መጸ። እቲ ስራሕ ከመይ ከም ዘሎ ረአዮ። እቲ ንፉዕ ሰራሕተኛ ክውድኦ ይትረፍ ዋላ ሓደ ኸማን ከም ዘይጀመሮ ፈለጠ። ነቲ ሰራሕተኛ ንምንታይ ኢኻ ዝሓብኩኻ ስራሕ ዘይሰራሕካዮ ክብል ሓተቶ። እቲ ሰራሕተኛ ኸዓ ኣነ ብዙሕ ስራሕ ብትግሃት ክሰርሕ ይኽእል እየ፣ ምሕሳብ ምምራጽ ምውሳን ዘድልዮ ስራሕ ግን ባሃይ ይብለንን እዩ፣ ብዙሕ ክእለት እውን የብለይን በሎ። እቲ በዓል ጸጋ ሰብኣይ ነቲ ሰራሕተኛ ከም ዝበሎ ኣብቲ ፈለማ ዝሰራሕካዮ ናይ ጉልበት ስራሕ ክትሰርሕ ትደሊ እንተኾይንካ ከም ዘለኻዮ ክትቅጽል ትኽእል ኢኻ። ካብኡ ዝሓሸ ስራሕን ዝበለጸ ክፍሊት ዝለዓለ ደረጃ ክትበጽሕ እንተደሊኻ ግን ብውልቂ ናይ ምሕሳብ ናይ ምምራጽ ናይ ምውሳን ኣብቲ ዝወሰንካሉ ነገር ከዓ ተግባራዊ ሰብ ናይ ምዃን ክእለት ክተማዕብለለካ በሎ። ብዙሓት ሰባት ኣዝዩ ኣድካምን ግዜ ዝወስድን ስራሕ እንተዝወሃቦም ወጋሕታ ጀሚሮም ክሳብ ምሸት ክደኽሙ ክሰርሑ ክውዕሉ ጸገም የብሎምን። ምሕሳብ ምምራጽ ድፍረትን ውሳነን ኣብ ዘድልዮ ዓይነት ስራሕ ናይ ምስራሕ ድፍረት ኮነ
ክእለት ንምዕባል ብዙሕ ኣይግደሱን እዮም ዕቤት እንተደሊና ከምቲ ጻዕራማት ሰራሕተኛታት ዝኾናዮ ከም ተወሳኺ ናይ ምሕሳብ ምምራጽ ምውሳን ናይ ምትግባር ክእለት ክነማዕብል ኣለና ጽሑፍ ካብ ገጻት ፌስቡክ ብቢንያም ተስፋ ልደት ዝተጻሕፈት ተራኺት ማግዳ ሰላም ሰላም ተኸታተልቲ ማይክ ሚድያ ንለማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ ኣብዚ ቻናል ሓሳብ ርእይቶ እንተዳሃሊኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትገድፍለይ ትኽእሉ ኢኹም ነዚ ቻናል ሓደሽቲ እንድሕር ዳሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ ላይክ ሼር ከይትረስዕዎ ይቕኒልና ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና